يوهانا انكو حقوسنا خبرو سلام زخبركم تخطاتلتنا نلومي زدالنا تحستو تور دي فرانس حيزنا لكم قريبنا لنا سناي مكتتال بين بولو هيا زلولو بين بلا هيا علا بين بولو هيا زلولو بين بلا هيا علا صاحب كلتا شحن عسران حموشتن تور دي فرانس لومي قدام حموشت حملة كجمريو تقدمتي اتوما بعالماوي تور ويدما وورلد تور زكايدو ناي مدلا ودرات مدرخات زخونو كرايتيريوم دوفينا كمون تور دي سويز اسلاسيلو متيمالو اتوم سلست عبيتي اسمات زلوم توادادرتن اتوما بمدرخ عوت ناي زحلف عمد زنبرون تادج بوكاچا كاب غانتا امارات يوناس فينغارد كاب غانتا فيزما كمون ريمكو ايفينيبول كاب غانتا سودال كيك ستيب كلاتهم أبزو الدر مستافو مرقاقيت أمير كابوم بوغاتشا أب أخرانات بلوز تقدر مايو زحلف عمد سلستناي مدرخات عوتاتن بيج عماليات غوانات إفونيو نابزي وددر ببريخ مورال زااتو زلو زغن فينغارد كاب ورح مقابيت نيو ناي مجمرتا وددريو زي سلوفينياوي أب وددر انت أرغزي زرآيو دخم بقعات أب ورح حمل حيال متل الأخكهلو تثبيت نمقبار كاب أخالين العلم مغنيات قديف الله ريمكو إيفينوبولك كم محيشن كاب زحزو ناي زحلف ناي سالساي درجة كبري نلعلي كوننن نخلتا أفراس تقدادمتي أسقاي كخون يخل دو زمن ساي بلجي ماوزي نزي حدش كبري نمغونت أفن نمفتان قوريتو زلو يمثل عب تور دا سويز كاندي حقازي ويدو مستيك ناي بوغاتشا زخونه جاو الميرا جينا عب براري بقعات كم زلو أمسكيريو عب مور داتا مدرخ أزيو مسات إتاوتا بمرأينتي حفشاوي عوت منزيع وسير ويو زد ما غانتا إمارات كابت بدهون العلي دلوتي كم تخون يملكت يخون مبر ناي فينغارد غانتاون بتمساسالي حيلا كعبيو تتبيت زقبر تعواتي جرودي إيطاليا زخونه سايمون ياتزن وات فان أرتن مس بوزحات كابتو مابدو فينا زنبرو تحبابيرم نزي دنماركاوي نسال سيتي بيج عماليا نخعت ترك حجز وقفتون يوم عب مونغو بوغاتشان فينغاردن ناي كلتا فرس ودر مالتو هورس ريس نخون جنا تثبيت يقبر نساتهم مابزنا يزحلف حموشت عمتات تور عوتات عب مونغو أم ترايوم غوزازيوم موزر كوزلو إنه لومي كابناي سايكلين نيوز رخبنا يو ناي ممرحي بقعت نتوادر تور دي فرانس زملكات كان غربالكم هنا سناي مكتتال ينام نخلك ينام قرماي نزعل زبلك يا واي واي كان عيدي فتون ترفق قداماي باندير خسقيلك يا سماي نهز بخايا عوكس كاداك ماي كان خطوة إيخا قداماي حابنا في قبرك تقداماي اللو نصعبوخ عون دحراي عد ما هبقى مقلول تقداماي تادج بوغاتشا ناي زحلف عمت كبري عوتو نمعقاب نابزلومي نمبل 112 غزيو مغارجو زقنطت زلو زعبيه جراند تور قددم بشكليت عالمنا زخونه تور دي فرانس كاتيو بتي ابز عمت زي زرعيو بقعت قدامايتي نز وددر كعوتو ليخيلو تبايلو تتقيسو زلو تقدادامايو دحرتي اب 2024 وددرو زرعيو فصم عبلاله ابز وددر بوغاتشا ابز وقت زياب لعليك اند موادادرتو زلو لعلنا اصنيع ويركب اب قرب اوان اب كرايتيريوم دوفينن يوناس فينغارد سير ويو بسلسته ناي مدرخات عوتاتن بتناي مجمر تحفشاوي عوتون اب قدمه تور ملكعي بقعت زخونه وددر بوغاتشا ناب تور دي فرانس بفصم براري بقعتيو زغواع زلوم مجمرتا بقداماي معالتي زمزغبو زيتصبيو ناي قلطف غيا سبرينت عوت مصه كاب حدا سوبر ستارات زنبرو غجل مملات بريك اوي بمغبار وصيو نت دنماركاوي بليص ويو غناتن كلته ناي اخرانات مدرخات عوتاتو زياده ترغم كم زنبرن كلاتنا زتعذبنايو اب كومبلو اب زغبرو مملاس ابو فينغارد اب تور دي فرانس قدم خلت عمت اب وددر انصار ساعات بفصم السعرو اتي شامبيون عالم اب لعلت وددر سلطان واريو
يوم دحر 10 دقائق ناي ميديا بتصعد تراي دما نفينغارد بحد دقيقة حد كاليتن بليصو كم زنبره زذكريو اب عدمي 26 عمت زركب بوغاتشا اب 2025 رابعي عوت بيچ اماليا كركب تبغيسلو እዚ ድማ ምስ ክሪስ ፍሩም ብዝበዝሐ ሓፈሻዊ ዓወታት ቱር 5 ደረጃ ክትሕዘዩ ኩሉቲ ክሳብ ሕጂ ኣብዚ ወቕቲ ዝረኣናዮ ቀንዲ ተሃላለኽቱ ነቲ ኣብ ዶፊነ ዝነበረ ዓብይ ጌጋ ክዓጽዎ እንተዘይክኢሎም እቲ ዝኸውን ውጽኢት ናቱ ዓወት ምዃኑ ዘረድእ ኢናም ንኽብለካ ኢናም ግርማይ ነዚ ዓለም ዘበልካያ ዋይ ዋይ ካልኣይ ዘይፈቱን ትዕርፎ ቀዳማይ ባንዴራኻ ሰቒልካያ ሰማይ ንህዝብኻ የዕውስካ ዳግማይ ገና ክትወፅእ ኢኻ ቀዳማይ ሓበን ኣፍሪቃ ብርቂ ተቐዳዳማይ ኣለዉ ዝስዕቡ ኸዓውን ዳሕራይ ዕድመ ሃብታ ምቕሉል ተቐዳዳማይ ንኻል ዓመት እውን ዝዓበየ ተቐናቓኒ ፖጋቻ ዮናስ ቪንገጋርድ ክኸውን እዩ ትፅቢት ተገይሩ ዘሎ ተዓዋቲ ቱር ኣብ 2022-23 ዝኾነ ቪንገጋርድ ንፖጋቻ ኣብ ዓበይቲ ውድድራት ግራንድ ቱር ክስዕርዎ ዝኽእሉ ሒደት ተቐዳደምቲ ሓደ እዩ ኣብዚ ናይ ሎም ዓመት ናይ ሓምለ ውድድር ድማ ነቲ ፖጋቻ ብቱር ዘለዎ 3-2 መሪሕነት ናብ ማዕረ ደረጃ ክቐይሮ ክፍትን እዩ ድሕሪ ዶፊነ ቪንገጋርድ ንስሎቬንያዊ ፖጋቻ ስዒቡ ካልኣይ ዝወፀ ንሱ ብርገጽ ካልኣይ ተወዳዳራይ ድሕሪ ፖጋቻ እዩ ነይሩ እዞም ናይ ብዙሕ ዓመታት ተቐናቐንቲ ካብቲ ኣብዚ እዋን እዚ ኣብ 2024 ዝነበርዎ ዝያዳ ዝተቐራረቡ ይመስሉ ምክንያቱ ኣብቲ ግዜቲ ቪንገጋርድ ጌና ካብ መጉዳእቲ ኣብ ምሕዋይ ከም ዝነበረ ኩላትና ንፈልጦ ሓቂ ስለ ዝኾነ እዚ ዴንማርካዊ ግና እቲ ዝኸበደ ምድላው ገይሩሎ ኣብ ፓሪስ ኒስ ናይ ኣእምሮ ምዝንባል ማለት ኮንሲሽን ኣጋጢሞ እዩ ከም ፖጋቻ ኣብ ጽድያ ዓወታት ዘኻዕበተ ኣይነበረን ግና ኣብ ዶፊነ እዞም ክልተ ብመዳይ መጥቃዕታውነት ማለት ኣግሬሲቭነስ ማዕረ ከም ዝነበሩ ኩላትና ዝተዓዘብናዩ ቪንገጋርድ ግና ኣብ ዝዓበይቲ ኣኽራናት ገለ ነገር ይጎድሎ ከም ዘሎ ፖጋቻ ብተደጋጋሚ ዘካየዱ ዓወት ኣመስኪሩ እዩ ቪንገጋርድ ድሕሪ ዶፊነ ጌና ቦትኡ ከም መሓይሽ ከም ዝኾነ ገሊጽሎ ብዘይካዚ ገለ ዓበይቲ ሓገዝቲ ናብ ጋንትኡ ክጽምበሩ እዮም ከም ተዓዋቲ ጂሮ ዲ ኢጣልያ ዝኾነ ሳይሞን ያትዝን ዋት ቫን ኣርትን ክጥቀሱ ይከኣል ፖጋቻ ዝበዝሕ ዓወት ዘለዎ ክኸውን ይኽእል እዩ ብፍላይ ኣብዚ ዓመት እዚ ግና ቪንገጋርድ ኣብ ቱር ክልተ ግዜ ከም ዝሰዓሮ ኣይርስዕን ብርግጽ ዘይከኣል ኣይኮነን ፖጋቻ ድማ ራብዓይ ዋንጭኡ ጌና ኣይተዓጽዎን ቪንገጋርድ ገለ ተወሳኺ ነገር ክረክብን እቲ ውድድር እናቀጸለን ፖጋቻ ከዳኽመሉ ዝኽእል ስልቲ ክጥቀምን እዩ ጌና እዚ ቱር ንምዕዋት ተወዳዳራዩ ኣብ ሓፈሻዊ ምድብ ናይ ጂሲ ወይ ድማ ናይ ግዜ ተቐዳዳማይ እቲ ካልኣይ ቀንዲ ተረቋሒ ናይ ዝዓወት ዝኾይኑሎ ብቕዓቱ ካብ ናይ ዝሓለፈ ዓመት ኣብዚ እዋን እዚ ኣብ ዝሓሸ ቦታ ከም ዘሎ እዩ ገሊጹ ንክራይተሪየም ዶፊነ ዝኣተወ ናይ ሬምኮ ኤቬኔፖል ደረጃ ኣብ መንጎ ተወዳደርቲ ምናልባት ድሕርቲ ናይ 8 መዓልታት ውድድሩ ኣብ ፈረንሳ ዝበዝሐ ዝወረደ ክኸውን ይኽእል እዩ ኣብ ቀዳማይ መድረኽ ምስ ፖጋቻ ቪንገጋርድን ማቴዮ ቫንደር ፖልን ኣብ ናይ መወዳእታ መጥቃዕቲ ብምእታው ጽቡቕ እኳ እንተጀመረ ኣብ ራብዓይ መድረኽ ግን ስለምንታይ ኣብ ዓለም ዝበለጸ ተቐዳዳማይ ውድድር አንጻር ሰዓት ተባሂሉ ከም ዝግመት ብምርኣይ ናይ ኤቬኔፖል ብቕዓት ኣብ ኣኽራናት ተመስኪሩ እዩ ኣብ ናይ ዝሓለፈ ዓመት ቱር ብንጹር ሳልሳይ ዝበለጸ ተቐዳዳማይ ነይሩ ኣብዚ ግዜ እዚ ካብቶም ክልተ ቀንዲ ተወዳደርቲ ኣዝዩ ርሒቑ እዩ ኣብተን ሰለስተ ናይ መወዳእታ ኣኽራናዊ መድረኻት ዳርጋ 5 ደቓይቕ ሲኢን እዩ እቲ ናይ ዶፊነ ውድድር አንጻር ሰዓት ቀንዲ ነጥቢ ክኸውን እዩ እቲ ኤቬኔፖል ኣብ ልዕሊ ነፍሲ ወከፍ ተቐዳዳማይ ዝጥቀሞ ዓብይ ግዜ ንገለ መዓልታት ኣብ ብጫ ማልያ ከእትዎ እዩ ነታ 5 መድረኽ ቱር ናብ ካየን ዝካየድ ውድድር አንጻር ሰዓት ድማ ንኤቬኔፖል ከምቲ ናይ መጀመርታ ተሳትፉኡ ዝገብሮ ኣብ ላዕለዎት ደረጃታት ንኽዛዝም ዓብይ መፍትሒ ክጥቀመላ እዩ እዚ ቅልውላው ኣይኮነን ምክንያቱ መዛዘሚ ዶፊነ ካብቲ ዓብይ ምጅማር ማለት ግራንድ ዲፓርት ኣዝዩ ኣቐዲሙ እዩ ዝመጽእ ንምምሕያሽ ግዜ ክረክብ እዩ ግና እቶም ናይ ሚድያ ባእጋር ካብ ሳልሳይ ንላዕሊ ሸቶ እንተደኣ ገይሩ ዓብይ ምምሕያሽ ከድልዮም እዩ ቀንዲ ሕቶ ናይ ዝዓመት ቱር መን ክዕወት እዩ ፖጋቻ ወይስ ቪንገጋርድ ዝብል እንተዳ ኮይኑ ካልኣይ ሕቶ እውን ኣሎ ካብ ሓገዝቶም ከ መን እዩ ዝበለጸ ዝገበር ኣብ ዝሓለፈ ዓመታት ሓገዝቲ ጋንታ ኢማራት ኤክስአርጂ ወይ ቪዝማ ኣብ ላዕለዎት 10 ወይ እውን ኣብ መድረኽ ዓወት ዓበይቲ ውድድራት ክዛዝሙ ምርኣይ ልሙድ ኮይኑሎ እዚ ድማ ኣብዚ ዓመት እዚ በፂሑ ዝቕየር ኣይመስልን እቲ ሕጂ ዝበለጸ ዕድል ናይ ላዕለዋይ ደረጃ ቱር ዘለዎ ዝመስል ተቐዳዳማይ ናይ ኢማራት ጃኦ ኣልሜዳ እዩ እዚ
እዚ ፖርቱጋላዊ ተቀዳዳማይ ኣብ ዝኾነት ካልእ ጋንታ መራሒ ዓቢ ውድድር ምዃኑ እዩ ዝግለጽ ምኽንያቱ ድሮ ካብ 6 ግዜ ንላዕሊ ኣብ ላዕለዎት 10 ዛዚሙ ይርከብ ግና ኣብዚ ንታደጅ ቦጋቻ ክድገፍ እዩ ይኹን እምበር እዚ ማለት ንሱ እውን ጽቡቕ ክዛዝም ኣይክእልኒ ማለት ኣይኮነን ከምቲ ኣብ ዝሓለፈ ዓመት ዝተዓዘብናዮ ራብዓይ ብምውጻእ ወይ ከም ናይ ወዲ ጋንትኡ ኣዳም ያትዝ ኣብ 2023 ኣብ መድረኽ ዓወት ክንሪኦ ኢና ብሓቂ ኣብተን 6 ናይ መድረኽ ውድድራት ናይ ዝዓመት ካብ ሻድሻይ ንታሕቲ ዛዚሙ ኣይፈልጥን ስለዚ ብቕዓቱ ከም ዘለዎ ንጹር እዩ ንፖጋቻ እንዳሓገዝካ ከመይ ጌርካ ምስ ላዕለዎት ተቐዳደምቲ ደረጃኻ ከተረጋግጽ ዝብል ሕቶ ከቢድ ክኸውን ይኽእል እዩ ግና ኣልሜዳ ቅድሚ ሕጂ ገይርዎ እዩ እንደገና ክገብሮ ድማ ኣብ መንገዲ ይመስል ንኤቬኔፖል በሊጹ ንመድረኽ ዓወት ክወዳደር ምርኣዩ እውን ዘይከኣል ኣይኮነን Primoz Roglic ንሻብዓይ ግዚኡ ንቱር ዲ ፍራንስ ከም ሓደ ዘይፈልጦ ሰብ ኮይኑ ክጅምሮ ኣብ ዶፊነ ወይ ቱር ዲ ስዊስ ስለዘይተወዳደረ እቲ ናይ መወዳእታ ውድድሩ ኣብ ጂሮ ዲ ኢጣልያ ማለት ዘይዛዘሞ DNF ነይሩ ከምቲ ኣብ ብዙሓት ናይ ቱር ፈተናታት ዝነበረ ታሪኽ ኣብ ኢጣልያ ዘጋጠሞ ተኸታታሊ ሓደጋታት ንሮግሊች ካብ ውድድር ክወፅእ ገይርዎ እዩ እቲ ናይ ሓፈሻዊ ምድብ GC ብድሆ ድማ ከም ትኪ በኒንዎ እዩ ነዚ ናይ ጂሮ ዲ ኢጣልያ ተዓዊትሉ ነይሩ እንተዝኸውን እቲ ናቱ ናይ ተወዳዳራይ ዝብል ደረጃ ካልእ ምኾነ ነይሩ ግና ብኻልእ ሓደጋ ምውፅኡን ካብቲ ናይ ቀደም ናይ ዓብዪ ውድድር ሻምፒዮን ብቕዓት ርሒቑ ምርኣዩን እቲ ኣብ መንጎ ሮግሊችን ፖጋቻን ከምኡውን ናይ ቀደም ወዲ መጻምቱ ዝነበረ ቪንገጋርድን ዘሎ ጌጋ ዝዓበየ ጥራይ ይመስል ሮግሊች ጌና እቲ ናይ ዓበይቲ ውድድራት ታሪኽ ኣለዎ ከም 4 ግዜ ተዓዋቲ ቮልታ ስፓኛ ሻምፒዮን ጂሮ ካልኣይ ደረጃ ኣብ ቱር ኮይኑ ኣብዚ ናይ ላዕለዎት ዝርዝር ከኣቱ ክኢሉ እዩ እንተደኣ ካብ ሓደጋታትን ዕግርግርን ክሃድም ክኢሉ እንተወሓደ ንመድረኽ ዓወት ኣብ ጽቡቕ ውድድር ክንሪኦ ኢና ጃኦ ኣልሜዳ ኣብ ጋንታ ኢማራት ካልኣይ ዝበለጸ ተቐዳዳማይ ሓፈሻዊ ምድብ ናይ GC ዝብል ዋንጫ እንተደኣ ወሲዱ እቲ ዋንጫ ኣብ ጋንታ ቪዝማ ባይክ ንማቴዮ ጆጎርሰን እዩ ክወሃብ እዚ ዝገርም ክመስል ይኽእል እዩ ምኽንያቱ ተዓወቲ ዓበይቲ ውድድራት ዝኾነ ሴፕኮስን ሳይሞንያትዝን ኣብቲ መስርዕ ስለ ዘለው ምናልባት እቲ ናይ ጆርጎንሰን ከም ሓደ ቅድሚ ሕጂ ኣብ ከምኡ ዓብዪ ውፅኢት ዘይነበሮ ተቐዳዳማዩ ናብ ላዕለዋይ ደረጃ ኣብዚ ዓመት እዚ ክበርኽ ክኢሉ ዘሎ ዝሓለፈ ዓመት ኣብ ቱር ሻምናይ ወፂኡ ንቬንገጋርድ ናብ ካልኣይ ደረጃ ከብፅሖ እውን ሓጊዝዎ እዩ ኣብዚ ዓመት ድማ ነቲ ደረጃ ሓደ ወይ ክልተ ንላዕሊ ከበርኾ ክሓስብ እዩ ናይ ሙቪ ስታር ኤንሪክ ማስ እቲ ዝበለጸ ዘብለጭልጭ ተወዳዳራይ ሓፈሻዊ ምድብ ናይ GC ኣይኮነን ኣብ መጀመሪ ቱር እውን ከምኡ ክኸውን ኣይከኣለን ግና ኣብ ጉጅለ ፔሌቶን ኣብ ልዕሊ 3 ሰሙናት ካብቶም ዝበለጹ ቀጻልነት ዘለዎም ተቐዳደምቲ ሓደ እዩ ነዚ ውድድር ድማ ንሻውዓይ ግዚኡ ንኽሳተፎ ሎሚ ክጽምበሮ እዩ እቲ ዝበለጸ ሓፈሻዊ ደረጃ ናይዚ ስጳኛዊ ተቐዳዳማይ ሓፈሻዊ ምድብ ናይ GC ማለት ናብ 2020 እዩ ዝምለስ ሽዑ 50 ወፂ ነይሩ ተናይ መወዳእታ 3 ተሳታፍነቱ ብኽልተ ዘይ ምዝዛም ናብ 19 ደረጃ ክዛዝም ክኢሉ እዩ ግና ድሕሪዞም ኩሎም ድኽመታት ምስ ኣብ ቮልታ ስጳኛን ብላዕለዋይ ደረጃ ሓፈሻዊ ምድብ ተሳዒቡ እዩ ማቲያስ ስኬልሞስ ኣብ ዝርዝር ዘለዎ ቦታ ኣብ ዝሓለፉ ሳምንታት ንኽርክር ተጸሚዱ ዝነበረ ተቐዳዳማይ እዩ ተዓዋቲ ኣምስቴል ጎልድ ሬስ ን5 ኣብ ቮልታ ስጳኛ ዝሓለፈ ዓመትን ዝኾነ እዚ ዴንማርካዊ ቅድሚ ገለ ኣዋርሕ ናብ ቱር ጽቡቕ ቁመና ሒዙ ከም ዝኣቱ ገሊጹ ነይሩ እዩ ግና ሕማምን መጉዳእትን ነቲ ምድላዋቱ ከጉድሎን ሓይሉ ክቕንስን ተዓዚብና ኢና ኣብ ዶፊነ ከምኡውን ካብቲ ናይ ድሕሪት ምርጫ ዝነበረ ቱር ደ ስዊዝ ከም ዝወፀውን ናይ ቀረባ ምስክርነት مقدال بقعت نازي تقدر مايو كسب زحلفة سومون أب ليج باستون ليج ننيو أي توادرن زحلفة كالأي سنبت أب أندرا مراب بانك كلاسيك نابنت فتاة مليسو تساتيفو ترايزي كونس نتوددر أب حدا نلعلي زدايب كل تفقيا مالت أبهيل سبرينت تعويتو زعوت زي بحمام كل بقعت كم زي سانة يزملكت نقندي أخراناوي مدرخات تور دما كم كون عجزيت أبوك كم زخيليو قمتات زلو سلازي نتناي قدم عوتاتو أب قمت بمتاو ناب زرزر توادادرتي دارقات مليسو لوك بحالي كال سكيل موس أبتن سلسة سومونات بزوح ناي ميديا بحاجة زي كهلوانيو عبيت أقاتات غانتا ليدل تريك نجوناتان ميلان أبلعلي تيم ميرليرن ياسبر فيليبسنن نقلت فقيا مالت سبرينت كوادادر نمحقازيو كوعل
ሓደ እዋን ኣብ ቱር ዲ ፍራንስ ዓብላሊት ዝነበረት ጋንታ ኢኒዮስ ግሬናዲየርስ ናብዚ ውድድር እዚ ብዘይ ንጹር ተወዳዳራይ መድረኽ ዓወት ያኽትኣቱ ኣብ ክንዱ ድማ ነቲ ናይ ቅድም ናይ 5ይ ደረጃ ዝሓዘ ካርሎስ ሮድሪገዝ ከም መራሒኣ ክትጥቀመሉ ትፅቢት ይግበር ተዓዋቲ ቱር 2018 ዝኾነ ግራንት ቶማስ ናይ መወዳእታ ተሳትፉ ኣብዚ ቱር ክኸውን እዩ ካብ ቱር ደ ስዊስ ብሰንኪ ሓደጋ ቀዲሙ እኳ እንተወፀ ኩሉ ግዜ ንዓበይቲ ውድድራት ፀወቱ የልዕሎ እዩ ከምቲ ኣብ ዝሓለፈ ዓመት ጂሮ ዝረኣናዮ ብዝወሰኖ ብሉፅ ውሳኔ ድማ ሳልሳይ ክወፅእ ተዓዚብና ኢና ሮድሪገዝ ኣብ ዝሓለፈ 2 ዓመታት ብዙሓት ዓበይቲ ውድድራት ዓወታት ከዓቢት እዩ ከምኡውን ኣብ ውድድራት መድረኻት ቀጻሊ ምስ ላዕለዎት 10 ተቐዳደምቲ ብምዃን በርትዒኡ ኣመስኪሩ ክበሃል ይከኣል ዝሓለፈ ዓመት ኣብ ቱርን ቮልታ ስጳኛን 7ን 10ን ደረጃ ከም ዝሓዘ ናይ ትማሊ ተዘክሮ እዩ ድሕርቲ ኣብ 2023 ኣብ ቱር ዝሓዞ 5ይ ደረጃ ማለት እዩ ኣብዚ ዓመት እዚ ካብተን 4 ውድድራት መድረኻት ኣብ 3 ኣብ ላዕለዎት 10 ብምውፃእ ኣብ ቀረባ እዋን ድማ ብዶፊነ 9ይ ደረጃ ሒዙ ኣብዚ ቱር እውን ኣብ ከባቢቲ ደረጃ ክዛዝም ተፅቢት ይግበር ቶማስ ካልኣይ ዋንጫ ሓፈሻዊ ምደባ ናይ ጂሲ ክኸውን ይኽእል እዩ ግን ዝያዳ ኣብ ደጋፊ ተራ ክስለፍ ይኽእል ምስ ከም ላውረንስ ዲ ፓላስ ንሚካኤል ክዊያትኮቭስኪ ንዝኣመሰሉ ተቐዳደምቲ ብምዃን ዓብይ ስራሕ ክሰርሕ ጋንቱ ትፅቢት ገይራትሉ ካብ ዘላ ሓደ እዩ